ሰላም ሰላም ክቡራት ቤተሰብ ሃይሚ ዩቱብ ከመይ ኣለኹም? ኣነኮ ኣምላኽ ይመስገን ሰላም እየ። ከምቲ ሰላም ዘለኹዎ ድማ ሰላም ክትኮኑለይ በዓልቲ ሙእ ተስፋ እየ። ሰላምኩም ይብዝሐለይ ክቡራተይ። ናይዛ ቻናለይ ቤተሰብ ዝኾንኩም ከምቲ ልሙድ ላይክ ሸር ብምግባር ሃናፂ ርእቶኹም ብምቕማጥን ምትብባዕኩም ኣይፈለየኒ። ንትህቡኒ ርእቶም ምትብባዕ ድማ ኣዝየ እየ ዘመስግን ክቡራተይ። ቤተሰብ ዘይኮንኩም ድማ ሰብስክራይብ ብምግባር ቤተሰብ ክትኮኑ ብትሕትና ይሓትት ክቡራተይ። እምበኣርከስ ሎሚ መዓልቲ ሒዛልኩም ዝቐረብኩ ራብዓይ ክፋል ዛንታ ድሕሪ ስቃያ ክሳብ ምፍፅምታ ቪድዮ ሓቢርኩም ንፅንሑ ሰናይ ምክትታል። ካብ ዝሓለፈ ወይዘሮ ለምለም መገሻ ብሰላም ዛዚማ መንባሳ ምስከነኣ ከይዛዘመት ገነት ሙዚቃ ትግርኛን ኣማርኛን ይሰማዕ ኣለኹም ሞ ሓበሻ ኣለዉ ድዮም ክትብል ሓተተታ። እዋ ኣለዉ እዞም ኣብ ቅድሜና ጀለብያ ለቢሶም ትሪኦም ዘለኻ ሓበሻ እዮም። ኩሉ ግዜ ስደት ንስኻ እምበር ንሳ ኣይመስለካን እዩ። ስለ ዝኾነ ድማ ከምዚ ንስኺ ስረ ገዲፍኪ ዓብያ ተኸዲንኪ ዘለኺ ንሳቶም ድማ ሓንሳብ ከምቲ ናይ ዓዶም ሓደ ግዜ ድማ ጀለብያ የለብሱ። ኣነ እውን ከምኡ ይመሳሰል። ድሕሪ ናይ ገለ ሰሙናት ወይዘሮ ለምለም ንገነት መእተዊ ዘረባ ኮኾና ተቐባልነታ ከመይ ከም ዘሎ ንምግማት ዝኣክል ሓፈሻዊ ዝተጓዓዘኦን ንስራሕ ዝምልከትን ትንክፍ ኣበለትላ። ተስፋኣን ራእይኣን ልዕሊ ቃላት ኣብ ገጻ ይርአ ምንባሩ ዝኾነ ዘሰክፍ ክትረኽበላ ኣይከኣለትን። ሙሉእ ርእሰ ምትእምማን ስለ ዝረኣያትላ ተሓጐሰት። በዚ መንፅር ተልእኾ ስድራኣ ክተኽብር ስራሕ ከተጀመራን ኣብ ጎድና ደው ክትብልን ገነት ድማ ከም ወላዲታ ርእያ ብዘይ ስክፍታ ዝገጠማ ዘበለ ከተካፍላ ከም ዘለዋ ሓበረታ። ምኽርን ሓሳባትን ወይዘሮ ለምለም ሰሚዓ ሽግር ስድራኣ ንምፍታሕ ስራሓ ኣብ ሓደ እንዳ ሻሂ ከምቲ ናይ ከባቢ ዘሎ ኣገባብ ተቖፂራ ሰሪሓ ጀመረት። ንስራሕ ዘድልዩ ኣስቤዛ ካብ ድኳን ብመልክዕ ልቓሕ ክትወስዶም ትውዕል ሞ መወዳእታ ምሸት ምስ ዋና ድኳን ሕሳብ ጌርካ ዝተረፈ መክሰብካ ርኢኻ ስጋብ መወዳእታ ወርሒ ይውህለል። መጨረሻ ድማ ዘለካ ኣታዊ ብማዕረ ምስ ዋና ተማቒልካ ብፅሒትካ ትወስድ። ገነት ግን ዝሰርሓቶ ዘበለ ከየመዝገበት ከም ዘለዎ ንዓማ እናረከበት ንሰሙናት ቀጸለት። ወይዘሮ ለምለም ሓደ እዋን መዓልታዊ ኣታዊኦም ክንደይ ከም ዝኾነ ምስ ሓተተታ ገነት ሰሪሓ ከም ተረከበ ዘላ እምበር ዝኾነ መዝገብ ከም ዘይብላ ነገረታ። ወይዘሮ ለምለም ኣዝያ ተቆጥዐት። ናብ ዘስራሓ ዘሎ ብምኻድ ድማ መዝገብ ከሪኣ ብትሕትና ተወከሰቶ። እንተኾነ በቲ ዘርእያ ዘሎ ዘይዓገበት ገነት ኣታዊኦም ወፃኢታቶምን ክትፈልጦ ስለ ዝግባእ ከምቲ ካልኦት ኣብ ከባቢኣ ዝሰርሓ ካይዳ ክኸዱ ከም ዘለዎም ተዛረበቶ። ገነት ምቕልልትን ትሕትን ብምዃና ብዙሓት ዓማዊል ፈተውትን ከተጥሪ ግዜ ኣይወሰደላን። ገለ ካብ ፈተውታ ነብሳ ክኢላ ክትብገስ ከም እትኽእል ከተባብዕዋ ጀመሩ። ገነት ግን ስፍሕ ዝበላ ኣፍልጦ ስለ ዘይብላ ስክፍትኣ ትነግሮም ነበረት። ሓደ እዋን ኣስቤዛ ንስራሕ ዝኸውን ክተምፅእ ናብ ሙሳ ዓርኪ ዝበሃል ዋና ድኳን ከደት። ሙሳ ዓርኪ ከይቀረብካዮ ከለኻ ጽልምን ግዝፉን ርኢኻ ጨካን ሱዳናዊ ዝመስል። እንተኾነ ግን ሙሳ ዓርኪ ኣዲኡ ትግራወይቲ ኣቦኡ ድማ ኤርትራዊ ኮይኑ ኣብ ሓለፋ ነዊሕ ዓመታት ዝተቐመጠ ርህሩህን ሓላይን ሰብ እዩ። ኣብቲ ከባቢ ንሙሳ ዓርኪ ዘይፈልጥ ዳርጋ የለን ክበሃል ይከኣል። ንእሽቶን መኪና ስለ ዘለቶ ኣብ ሕማቕን ጽቡቕን ናይ ነበርቲ ስውራት ቀዳማይን ተፃዋዒን ብገንዘብ ዘይፀባፀብን ብምዃኑ ኩሉ ሰብ ዓርከይ ይብሎ። ነታ ሙሳ ዓርከይ ትብል ስሙ ድማ ዓርከይ ተወሲኻታ ኩሉ ሰብ ሙሳ ዓርከይ ኢሉ ይፅውዖ። ሙሳ ዓርከይ ናይ ብሓቂ ዓርከ ኩሉ እዩ። ገነት ኣብ ድኳኑ ምስ መፀት ብፍሽው ኣቀባብላ ተቐቢሉ ከዛርባ ጀመረ። ገነት ድማ ብግርናኣ ኩሉ ነገር ነገረቶሞ። ሙሳ ዓርከይ ከምዚ በላ ኩሉ ኣብዚ ትሪእዮ ዘለኺ ከማኸ ስደተኛ እዩ። ቀዋሚ ናብራ ዘለዎ ኣዝዩ ውሕድ ክኸውን ከሎ እቲ ዝተረፈ ዝተፈላለየ ስራሕ ሰሪሑ ገንዘብ ኣዋህሊሉ ገሊኡ ንካርቱም ብኡ ኣቢሉ ንሊብያ ቅፅል ባሕሪ ሰጊሩ ኣብ ኣውሮፓ እዩ ዝኸይድ። ስለዚ ንስኺ ካብ ምስ ሰብ ትሰርሒ ናይ ባዕልኺ ገዛ ተኻሪኺ ኣብ ሓፂር ግዜ ፅቡቕ እቶት
ክትረኽቢ ስለትኽእሊ ገለገለ ሰባት ገዲፎም ዝኸዱ እንዳ ሻሂ ስለ ዘለዎ ኣነ ከታሕዘኪ እየ ንስኺ ድማ ገንዘብ ክኣኪብኪ ሰብ ክዝገበሮ ትገብሪ በላ ገነት በቃ ድሓን ሕራይ ፀገም የለን ምስ ለምለመይ ክዘራረብ እየ ምክንያቱ ኣነ ካብ ፍቓዳ ዝወፅሉ የብለይን ድሕሪኡ ተመሊሰ ክነግረካ እየ ወይ ድማ ለምለመይ ክትመፀካ እያ ምስኣ ትዛረብ ኢላቶ ዘድልያ ሒዛ ሃደት ገነት ስራሓ ወዲኣ ገዝኣ ምስ ከደት ንወይዘሮ ለምለም ኩሉ እቲ ሙሳዓርከይ ዝበላ ነገረታ ወይዘሮ ለምለም ድማ እዚ ዝበለኪ ኩሉ ሓቂ እዩ ሕጂ ድማ ንስኺ ኣፀቢቕኪ ስካብ ትለምድዮ እየ ዝፅበ ዘለኹ እምበር በዚ ዘለኽዮ ክትቅፅሊ ኣይደልን እየ ኣብ ሕሳብ ጋሻ እያ ኢሉ ከታለኪ ምፍታን እውን ደስ ኣይበለንን ካብ ሸገራ ብኣሽሓት ከፊሉ ሰራሕተኛ ከምፅእ ዝሓሰበ ብጥርሑ ንዓኺ ረኺቡ ከሎ ከምዚ ክገብረኪ ፈፂሞ ኣይተፀባኸወን ግን ድሓን ሙሳዓርከይ ክብሉ ስለ ዝፈልጥ ናይ ገዲፎም ዝኸዱ እንዳ ሻሂ ቀስ ኢልካ ረኸበላ ክብሎ እየ ሕጂ ግን ሮመዳን ይኣቱ ስለ ዘሎ ምሸት ጥራሕ ስለ ትሰርሑ ዳቕሊ ጌርኪ ፆም ሮመዳን ስካብ ዝውዳእ ምስኡ ክትፀንሒ ኢኺ ባለታ ሮመዳን ምስ ሓለፈ ገነት ናተይ ትብሎ እንዳ ሻሂ ተኻርያ እቶም ቀደም ዝፈልጥዋ ዓማዊላ ፅቡቅ ኣገልግሎት ትህቦም ስለ ዝነበረት ናብኣ ክውሕዙ ጀመሩ ፅቡቅ ዝኾነ ውፅኢት ስለ ዝረኸበትሉ ንስድራኣ ገንዘብ ክትልኽ ጀመረት ውፅኢታ ዝረኣዩ ስድራኣ ኣዝዮም ተሓጓሶም ኣብ ልዕሊኣ ዝነበሮም ስጋኣት ተቐምጢጡሎም ኣቦኣ ኣቶ ፍስሓየ ከብድና ስንመልእ ኣለና እንተኾነ ግና ስጋብ መዓስያ ኣብ ስደት ክትነብር ክብል ንበዓልቲ ቤቱ ሕቶ ኣቕረበላ ወይዘሮ ፀሓይ ድማ ዝቐድማ ይኽፋእ እምበር ዝድሓረ ደኣ እንታይ ሕጂ ዝዛርብ ኣለና መለሰት ኣኺሉኪ ድዩ ኩሉ ግዜ ብዛዕባ መፅኢኪ ሓሰብኪ ክትነብሪ ኣብ ዘይትፈልጦ ዓድን ሕብረተሰብን እኮያ ዘላ ንዓና ክትብልኩም ኢላ ድያ ክትነብር መፅኣን ክትሓስበላ ዘለና ኮ ንሕና ኢና ንሳ ገና ንእሽቶ ስለ ዘላ ኣይርድኣን እዩ ዘሎ በላ ሓቁኹም ኣለኹም እንተኾነ ግና ናይ ሕጂ ዘይንገብር ንምባል እየ ተዛሪበ በለቶ ንኣቶ ፍስሓየ ገነት ኣብ ናብራ ስድራኣ ለውጢ ክትገብር ስለ ዝጀመረት ሕግበት ተሰማዓ ኣብቲ ከባቢ ክሰርሑ ካብ ማዓስከር ሸገራ መሊኦም ዝመፁ መንእስያት ሓደሽቲ ዓማዊል ኮይኖም ክመላለሱ ጀመሩ ገነት ኣብ ግሊ ዕድሚኣ ዝርከቡ መንእስያት ስለ ዝኾኑ ኣዝያ ፈተወቶም ብዛዕባ ንስደት ክመፁ ከለዉ ዘጋጠሞም ዝነበረ ኣድካሚ ጉዕዞን ጥሜትን ፅምእን ዝተሓወሶ ምስ ገድላዊ ናይ ህይወት ሕቶን ከዕልሉ ከለዉ ብሓደ ትከታተሎም ገፀ ባህሪኦም ርኢኻ ዝኾነ ፀገም ዘሕለፉን ስእነት ዘለዎም ስለዘይመስሉ ኣዝያ ትግረም ነበረት ብዛዕባ ዘለካ ዕቡብ ብመፅኢኻ ትስቡ ምዃን ከኣልዩ ዝኽእሎ ድማ በለት ብውሽጣ እዞም መንእስያት ክልተ ኣዕሩኽ ናብ ገነት መዓልታዊ ምምልላስ ከም መደብ ሓዝቦ ገነት ብወገና ምምልላሶም ከይኣክል ሰዓታት ዝመፅሉ ከም ልሙድ ወሲዳ ብሃንቆታ ክትፅበዮም ጀመረት እዞም ክልተ ኣዕሩኽ ባህርያቶም ይመሳሰል እኳ እንተኾነ ሳሚ ግን ቁሩብ ካብ ዓርኩ ብልውሃቱን ሓልዮቱን ይፍለ ብምዃኑ ገነት ብዝያዳ ክትቀርቦ ኣተኩረኣ ናብኡ ዘንበለ ምምልላስ ናይዞም ክልተ ኣዕሩኽ ናብ ትካላ ከም ግዴታኦም ወሲዳ ቁሩብ ብገለ ምክንያት ሰዓት እንተኣሕሊፎም ክትሻቐል ክትሓስብን ጀመረት ገነት ብድሕሪ ስራሓ እውን ካብ ሓሳባታ ምፍላይ ኣበይዋ መደባታ ብዛዕባ ስራሕ ጥራይ ዝነበረ ኣብ ልዕሊ ሳሚ ብፍላይ ዓይኒ ከተውድቕ ግዜ ኣይወሰደትን ገነት እቲ ሳሚ ዘዕልላን ፍሽኽትኡን ንቢና እናደጋገመት ፍሽኽ ትብል ሓደ እዋን ሳሚ ብደገ መፂኡ ንገነት ፍሽኽ እንዳለ ኢዱ ሰዲዱ ሰላም ገነት ሽኳር ንስኽስ ኣብ ዓድኺ ምስ ስድራኺ መሓንቅቕ እምበር ንስደት በላ ካብ ሓልዮት ተበጊሱ ገነት ኣተኲራ ኢዳ እንዳጠመተቶ ኢዱ ሒዛ